ሰላም፣ ከመይ ትኾኑ፣ ከመይ ትጸንሑ? እንኳዕ ደሓን ጸናሕኩም። ምሳኹም ዘለኹ ኣፍሪቃዊ መንፈስ እየ። ሎማዓንቲ ኸላይ፣ ሎሚ ኸላይ ብዛዕባ እዚ ኤውሮጳ ሲ ስለምንታይ ኣብ ኤውሮጳ ሲ ብዛዕባ ሕማቕ ናይ ኣፍሪቃ ጥራይ ትዛረቡ፣ ጽቡቕ ናይ ኣፍሪቃ ሲ ደይርእይዎ። ብዛዕባኦም ግን ዝኾነ ክፉእ ነገር ናብ በዓል ኣፍሪቃ ገጾም ናብ ካልእ ሃገራት ኣይወጹን እዮም፣ ጽቡቕ ተዘይኮይኑ። ቁሩብ ብዛዕባ እዚ ክንድህስሶ ክንፍትን ኢና፣ ድሕሪ እዛ ኢንትሮ ራኸበና። ሓራይ እምበኣረይ፣ ስለምንታይ እዩ ኣብዚ ዓዲ ሲ፣ ስለምንታይ እዮም ገለ መለ ኩሉ ግዜ ብዛዕባ ሕማቕ ጥራይ ናይ ኣፍሪቃ? ከምኡ ከይተረፈ ድማ ብዙሕ ሰብ ድማ ብዛዕባ ሃገሩ ሕማቕ ከም ዝዛረብ፣ ይእሚኖሞ ገለ። ክፉእ ጽቡቕ ናይ ሃገሩ ካብ ዘይዛረብ ሲ 10 ዓመት ገይሮም ገሊኦም። ዋላ ጽቡቕ ናይ ሃገሮም ተተዛሪብካ ተነጊርካሎም፣ ናይ ሃገርካ እኮ እዝን እዝን ጽቡቕ ኣለዋ እንተ ኢልካዮም ይሓርቁ ዋላ ምሳኻ ይበኣሱ። ስለምንታይ ክሳብ ከምዚ ኣብ ባዕሎም እቲ ሶም ዝገብርዎ ነገር ሲ ዋላ ባና ተኣታትዮሞ? ስለምንታይ ማዕረ ክንደይ ከምዚ ገይሮም ትብሉ? ስለምንታይ? ኦኬ፣ ቅድም ክርዳእኩም ዘለዎ ኣፍሪቃ መብዛሕትአን ሃገራት ኣብ ኣፍሪቃ ዘለዋ ምስ ኣይዲዮሎጂ ናይቲ ዴሞክራሲ ዝብል ባህሊ ኣይሰማማዓን እየን። ምኽንያቱ ኣብቲ ዴሞክራሲ ዝበሃል መዓት ሕንፍሽፍሽን መዓት ስርቅን መዓት ዘይንፈልጦ ነገር እዩ ዘሎ። ተረዲኹምኒ? በዚ ኸላይ ብዙሓት ሃገራት ዘይሰማማዓ ኣለዋ፣ ምስኦም ክኾና ዘይክእላ። ብዛዕባ ኣብዚ ታሽሙ ነገር፣ ሓድሽ ነገራት ናብዚ ሃገርና ክንእቱ ይንደልን ኢና፣ በዚ ዘለና ሕሻና ዝብላ ብዙሓት ሃገራት ኣለዋ። ብኸምዚ ኸላይ እንታይ ይገብርዎን መሲልኩም ንሶም ድማ? ነተን ምስኦም ዘይሰማማዓ ምስ ካልእ ሃገራት፣ ኦኬ፣ ለትስ ሕጂ ምስ ኣብ በዓል ኣፍሪቃ ዘለዋ ሃገራት መብዛሕትአን ኣንጻረን እየን። ገለ ምስ በዓል ቻይና፣ ምስ በዓል ሩስያ ገለ መለ እየን። ተረዲኹምኒ? እዚ ኸላይ ንዖም ጠቓሚ ኣይኮነን። እሶም ነዚ ስለ ዘይድግፍዎ ኩሉ ግዜ ሕማቕ ናተን ጥራይ እዮም በናቒሮም ዘውፅኡ ብዛ ዓዲ። ነዚ ብዛ ዓዲ ዘሎ ንሕና እኮ ኢና፣ ናትና እኮ እዩ ጽቡቕ። ረኣይዎ ናይዚኦም ከምዚ እኮ እዩ፣ ከምዚ እኮ እዩ እንዳበሉ ነዚ ኣብዛ ዓዲ ዘሎ ሕብረተሰብ ሕማቕ ስእሊ ከም ዘሕድር ናብቲ ኣፍሪቃ ገጹ ክገይሽ ዘይኮነ ዋላ ክሸይን ዘይደሊ ገይሮሞ ንገሊኡ ማለት እዩ። ማዕረ ክንድዚኦም ሕማቓት ኣታት እዮም። ለትሲ ኣብዚ ዓድስ እንታይ ይዛረቡ ብዛዕባ ኣፍሪቃ? ብዛዕባ ኣፍሪቃ ጽቡቕ ኣይዛረብን እዮም ዋላ ሓንቲ። ብዛዕባ እቲ ማይ ጸሚኡ ዘሎ ሰብ ይመልኡ። ብዛዕባ እቲ ጠሚዩ ዘሎ ናይ ጎደና የብሉ። ብዛዕባ ኣየነይቲ ኣፍሪቃ ሃገር፣ ኣበየናይ ኣፍሪቃ ሃገርስ ብዛዕባ ካልእ ሃገራት ሕማቕ ትዛረብ ኣላ? ሕማቕ ምዝራብ ኣብዚ ዓዲ ከም ባህሎም እዩ። ናይ ካልእ ሃገር ሪስፔክት ይገብሩን እዮም። ናይ ካልእ ሃገራት ሲ ክብረት ኣይርእይዎን እዮም። ኦኬ፣ እዝን እዝን በዝን በዝን ተኸዱ እጥቀመኩም ኢሎም ሲ ስቕ ኢሎም ኢዶም እግሮም ኣይእክቡን እዮም። ቀንጠብጠብ እዮም ዝብሉ። ናብትን ናብትን ብዛዕባ ናይ ስዑድ ዓረብ ዝዛረቡ ሓንሳእ፣ ብዛዕባ ናይ ቀጠር ዝዛረቡ፣ ብዛዕባ ናይ ገለ፣ ናይ ኩለን ሃገራት እዮም ዝዛረቡ። ተረዲኹምኒ? ከመይ ገይሮም በቃ ሕማቕ ነምጽእ ካብ ናተን እሞ ነዚ ካልእ፣ ነዚ ሕብረተሰብ ሕማቕ ንምህሮ፣ ሕማቕ ነርእዮ። ኣብኡ ግን ከምኡ የለን። ኣብ ስዑድ ዓረብ፣ ኖርወይ ከምዚ ኢኹም ትገብሩ፣ ዓዲ እንግሊዝ ከምዚ ኢኹም ትገብሩ፣ ስዊዘርላንድ ከምዚ ኢኹም ትገብሩ፣ ገለ ኢሎም ብዛዕባ ናቶም ሕማቕ ኣይዛረቡን። ብኸምኡ ኢና ንሕና ኸላይ ብዛዕባ ናይዚኦም ሕማቕ ትበሃል ኣይንፈልጥን ኢና። ሕማቕ ትበሃል ድማ ኣይንዛረብን ኢና። ንዕኦም ኣገዳሲ ኣይኮነን፣ ጽቡቕ ኣይኮነን ገለ። ተረዲኹምኒ? ስለምንታይ እዮም ብዛዕባ ዘይምልከቶም ሃገር ሙሉእ መዓልቲ ኣብ ቴሌቪዥን ኣብ ገለን ሕማቕ ናቶም ክብንቅሩ ዝውዕሉ? እዚኦም እዮም ከምኡ ዝገብሩ። ምኽንያቱ ክሰርቁ ስለ ዝደልዩ፣ ሰብ ከታልሉ ከይዶም ክሰርቁ ከለዉ ክጥዕመሎም ምእንቲ ገለ መለ። ተረዲኹምኒ? ከይዶም ካልእ ሃገራት ክኣትዉ ከለዉ፣ ከባሳጭዉ፣ ህዝቢ ከጥፍኡ ክጅምሩ ከለዉ፣ ከምዚ ንዒራቕ ዝገበሮ ክንደይ ሚልዮናት ዘጥፍኡ፣ ከምኡ ክገብሩ ከለዉ ክጥዕመሎም ኣብ ዘሎ ሰብ ምእንቲ ቀልጢፉ፣ "እወ፣ ጽቡቕ ኣለኹም፣ እሶም ደኣ ከምዚ እንድዮም" ንኽብሎም ኢሎም እዮም ኩሉ ግዜ ከምዚ ዓይነት ፑሽ ዝገብሩ። ተዘይኮይኑ ግን ኣብ ኣፍሪቃ ጥሙይ ኣሎ፣ ጽጉብ ኣሎ። ኣብዚ ዓዲ ባይዘወይ ሓንቲ ጓል ዓዲ እንግሊዝ እንታይ ኢላትኒ? "ኣብቲ ዝነበርካዮሲ ማይ ነይርኩም ዶ? ኣብቲ ዝነበርካዮስ መግቢ ነይርኩም ዶ? ከይድካ ኮለል ኢልካ ዶ ተምጽእ ነይርካ? ቴሌቪዥን ትፈልጥ ዶ?" ኢለያ ሽዑስ ከምዚ ዓይነት ሰብ እዚ ዝገብርዎ ዘለዉ ናትኪ ጌጋ ኣይኮነን። ባይዘወይ እዚ ትሓስብዮ ዘለኺ ተሓሳስባ ኣብቲ ቴሌቪዥን ትርእዮ፣ ኣብቲ ዜናታት ናብ ገለ ኣብ ኩሉ ትርእዮ ኢኺ ትዛረቢ ዘለኺ። ናትኪ ጌጋ ኣይኮነን። ግን ኣብዚ ዓዲ ሲ ኩሉ ሰብ ብኻራ ክጠፍእ ዝውዕል ዘሎ ሰብ፣ ብዛዕባኡ፣ ብዛዕባ እቲ ድራግ ጥራይ ክስሕብ ዝውዕል ዘሎ፣ ብዛዕባ እዚ ሆምለስ ኣብ ጽርግያ ተደርብዩ ዘሎ ሰብ ጥራይ መመሊአ ናብ ኣፍሪቃ ዊን፣ ብዛዕባ እዚ ጥራይ ዶኩመንታሪ ዊን ድማ ቪድዮታት መመሊአ ንኣፍሪቃ ኣብ ናይ ኣፍሪቃውያን ቴሌቪዥን መስኮት ተዝሰዶ ነይረስ እንታይ ምተሰማዓኪ? ብዛዕባኹም ከ እንታይ ስእሊ መሕደሩ እዞም ዓዲ ኣፍሪቃውያን ኢለ ምስ ሓተትክዋስ፣ "እወ፣ ጽቡቕ ኣለኻ" ገለ ኢላትኒ። ምኽንያቱ ኩሉ ግዜ ንሶም ብዛዕባ እቲ ሕማቓት ጥራይ እዮም ዝዛረቡ። ረኣይዎ፣ ካብ 90 ካብ 100 ኣብ ቴሌቪዥኖም ከፊትኩም ተሪኢኹሞ፣ ኣብ ቴሌቪዥን ናይ ኤውሮጳ ኹን ናይ ኣሜሪካ ኹን ዋትኤቨር፣ ናይተን ዴሞክራሲያውያን ኢና ዝብላ ሃገራት ብዛዕባ ናተን ተሪኢኹሞ፣ ኩሉ ግዜ ኣፍሪቃውያን እንዳለመኑ ከለዉ፣ ኣፍሪቃውያን ጠምዮም ከለዉ፣ ማይ ጸሚኦም ከለዉ፣ ቀይሕ ከምዚ ምሽ ኣሎ፣ ከምዚታት ጥራይ እዮም ዘተኣታትዉ። ኩሉ ግዜ ጥሙይ ዘይብሉ፣ ሕማቕ ዘይብሉ ነገር የለን። ኣብዚ ዓዲ ይገድድ። ኣብ ዓዲ እንግሊዝ ኣብነት እቲ ዝኸፍእ ኣብ ዓለምና ክትነብረሉ ቦታ ኣበይ መሲልኩም? ዓዲ እንግሊዝ እዩ እቲ ዝኸፍአ። እዚ ሕጂ ዝፈልጦ ሰብ ብዙሕ የለን። ኣብ ዓዲ እንግሊዝ ሰዓት ጥራይ ሰዓት ጌርካ ኢሎም ዝቐትሉኻ ብዙሓት ኣለዉ። ክቡር ሰዓት ኮይኑ ቅድሚ ምውሳዶም ቀቲሎም ይወስድዋ ማለት እዩ። ሃሪሞም ካራ ረኣይዎ ኩሉ፣ ኣብ ኣሜሪካ ረኣይዎ ኩሉ እቲ ሹቲን ሙሉእ መዓልቲ ብብረትን ገለን እዩ ሰብ ክጠፍእ ዝውዕል። ብዛዕባ እዚ ግን ኣብ ኣፍሪቃ ይስደድ እዩ ኣይነግሩ፣ ኣገዳሲ ኣይኮነን ንዕኦም። ብዛዕባ እዚ ዝዛረብ ብዙሕ ኣይኮነን። ተረዲኹምኒ? ዋላ ኢን ጀነራል ከላይ እቲ ላይፍ ኣብዚ ኤውሮጳ ዘለኹን ኣብ ዓዲ እንግሊዝ ይኹን ኣብ ኤውሮጳ ይኹን ኣብዚ ኣሜሪካ ይኹን ኣብ ዝኾነ ዘሎ ኣብዚ ምዕራባዊ ዝበሃል ስሌቨሪ እዩ፣ ገለ ከምዚ ባርነት እዩ። ሰሪሕኻ ክራይ ገዛኻን ገለን ከፊልካ ወርሒ ወርሒ ትደጋግሞ ኢኻ። ወላ ሓንቲ ክትህፍትም ኣይትኽእል ገለ። ብጣዕሚ እዩ ከቢድ ኣብዚ ዓዲ ክትህፍትም። ብጣዕሚ እዩ መነባብሮ ከቢድ። ገሽካ 2 ወርሒ ከማን ካብዚ ዓዲ ክትጠፍእ ኣይትኽእልን ኢኻ። ማራይ ማራይ እዩ ቀውጢ። ክንደይ ኣብዚ 20 ዓመት ዝገበሩ ክሳብ ሕጂ ዝለቃቕሑ ኣለዉ ካብ ሰባት ገለ። ብጣዕሚ እዩ፣ ምኽንያቱ ቀሊል ኣይኮነን። ባርነት እዩ ዳርጋ እቲ ላይፍ። ማራይ ኣብዚ ዓዲ ኩሉ። እሶም ግን ብዛዕባ ጽቡቕ ነገር፣ ብዛዕባ ኣፍሪቃ ሕማቕ፣ ብዛዕባ ናይዚ ዓዲ ግን ጽቡቕ። ብዛዕባ ናይ ቴሮር ኣብዚ ዓዲ ዝግበር ኩሉ ግዜ ኣብዚ እዚ ፈንጂ ዝትከልን ሰብ ዝጠፍአን ብረት ተኹሲ መዓልታዊ ኣሎ። ኩሉ ረኣይዎ ኣብ ዜናታት። ንዓይ ተዘይኣሚንኩም ንክፈትዎ ሞባይልኩም ጉግል ከፊትኩም ስዊዘርላንድ ተረር ወይ ድማ ስታቢን ካራ ምቕታል ወይ ድማ ስርቂ ወይ ድማ ገለገለ ኢልኩም ከምዚ ጽሓፉ እሞ መዓልታዊ መዓት ዜናታት ክትርእይዎ ኢኹም። ማራ እዩ ከምዚ ዘለዎም ገለ፣ ብጣዕሚ እዩ ገለ ከምዚ ሓደገኛ ገለ ክሳብ ክንድኡ ታሽሙ ይኮነ። ብዝያዳ ከማን እቲ ኣብ መርመራ ተኻይዱ እቲ ንደቂ ኣንስትዮ ይኹን ንሰባት ገለ ናጻ ኮይኖም ኣብ ደገ ክዛወሩን ገለ መለን እቲ ዝለዓለ ውሕስነት ዘለዎ ሃገራት እዚ ናይ በዓል ዱባይ ገለ እዩ ኮይኑ ዘሎ። ተረዲኹምኒ? ውሕስነት ናይ ሰብሲ ጠፊኡ እዩ። ኩሉ ሰብ ናይ ድራግ ድማ ረኣይዎ ማዕረ ክንደይ እዩ። ድራግ ይኹን ናይ ጭንቀት ይኹን ናይ ፍትሕ፣ ሰብኣይ ሰበይቲ ንሰብኣይ ኣይተኽብር፣ ቆለውዕ ነቦታቶም ኣይኽብሩ፣ ኣሰብኡት ናብ ኣንስቲ ተቐይሮም፣ ኣንስቲ ናብ ኣሰብኡት ተቐይረን። ተረዲኹምኒ? ክራይም ብምሉእ እዚኢታት መዓት ክራይማት ኢልካ፣ እዚ ናይ ጭንቀት ኢልካ፣ እዚ ናይ ስርቂ ኢልካ፣ እዚ ናይ ኩሉ፣ እዚ ናይ ቀረጽ እንዳገበሩ ሰባት፣ እዚ ሓድሽ ብሬንዎሽ ምግባር ንሰባት ገለ ማራይ ብዙሕ ነገር እዩ። ብዛ ዓዲ ጎደሎታት ዘሎ ማራይ እዩ ታሽሙ። ተረዲኹምኒ? ብፍላይ ኣብዚ ሎንደን፣ እዚ ሎንደን ዝበሃል ሎንደን ስታቢን ወይ ድማ ዋላ ዝኾነ ዋላ ጄኔቭ ስታቢን ገለ ኢልኩም ጸሓፉ ክትርእይዎ ኢኹም። ኣብቲ ዜና ኒውስ ዝብል ጠውቕ ሽዑ ክትርእይዎ ኢኹም። ብምሉእ ማዕረ ክንደይ ኣብዚ ዓዲ ሕማቕ ኣሎ። ኣብዚ ኤውሮጳ ዝበሃል ማዕረ ክንደይ ሕማቕ ኣሎ። ካብኡ ናብኡ ከማን እቲ ምብራቕ ኤውሮጳ ዝበሃል ማዕረ ክንደይ ደሓን እዩ፣ ዝተመሓየሸ እዩ። ሰብ ነንሕድኡ ይከባበር እዩ፣ ሃይማኖት ኣለዎ ገለ። ኣብዚ ዓዲ ሞራል የለ፣ ሃይማኖት የለ። ኩሉ ሰብ ቀዳመ ሰንበት ተወፂኻ ኩሉ ሰብ በቃ ጥራይ ነብሲ ኢኻ ክዘልል፣ ባር ባር ክኣቱ፣ ኣሰበይቲ ክቀያየሩ ገለ። እቲ ኩሉ እዚ ገሃነም እሳት ኢልና ንኣምነሉ ንሕና ኣብ ርእስና ኣብዚ ዓዲ እዩ ዘሎ። ኣብዚ ኤውሮጳ ዝበሃል፣ ምዕራባዊ ኤውሮጳ ዝበሃል ኣብዚ እዩ ዘሎ። ተረዲኹምኒ? ሕጂ ኩሉ ጽቡቕ ዝመስሎ ብዙሕ ሰብ ኣሎ። ምኽንያቱ ካብዚ ኣቕራሽ ዝተሰደደ ናብ ኣፍሪቃ ገለመለ ከምዚ፣ ወያ፣ እሶም ጽቡቕ ኣለዉ፣ እሶም መነባብሮም ከምኡ ዝበሃል የለን። እቲ ገንዘብ ክሰደልኩም ከሎ፣ ክሰድድ ከሎ ናብ ኣፍሪቃ ካብዚ ዓዲ ንኸብዱ ወይ ድማ ስኔማ ከይከይድ ወይ ናብ ገለ እንዳ ቤት መግቢ ንኸይዛወር፣ እቲ ክዛወረሉ ዝግብኦ ገንዘባት ቆጢቡ እዩ ዝሰድድ ናብኡ። ተረዲኹም? ዋላ ሓንቲ ኣብዚ ዓዲ ሲ እቲ ዝሰድድ ጥሜት እዩ ዝመውት። እቲ ዝሰድድ ምዝዋር፣ ምዝንጋዕ ገለ ገዲፉ እዩ ንስድርኡ ገለ ዝሕግዝ። ተዘይኮይኑ ኣብዚ ዓዲ ወላ ምሻሎ ወላ ሓንቲ ክትገብረሉ ትኽእል ነገር የለን። እቲ ብኣፍሪቃ ዘሎ ኣብዚ ዘሎ ኩሉ ሓደ እዩ። ኣብዚ ዓዲ ብሬንዎሽ ሓንጎልካ ሓፂቦም ብዛዕባ ሃገርካ ሕማቕ ከም ትዛረብ ክገብሩኻ ተዘይኮይኖም ወላ ሓንቲ ካብ በዓል ሃገራት ኣፍሪቃ ኹን ካብ ካልእ ዝበልፅ ነገር የብሉን። ግን ንሶም ሕማቕ ናቶም ስለ ዘይውፁ ንሕና ድማ ሕማቕ ናትና ምዝራብ ኢና ንፈቱ። ንዓና ሕማቕ ናትና ከም ንዛረብ ገይሮምና። ተዘይኮይኑ ኣብ በዓል ኣፍሪቃ ዘሎ ባህልታትን ገለን ሰብ እኮ ተኸባቢሩ እዩ እኮ ዝነብር። ሕሰብዎ ማዕረ ክንደይ ኣብ ኣፍሪቃ ዘሎ ሕብረተሰብ ሲ፣ ኦኬ፣ ግደፎ፣ እቲ መንግስቲ ገለ መለ ተጸሊእኩሞ ግደፎ። ማዕረ ክንደይ እቲ ሰብ ግን ነንሕድኡ ጠምዩ መገዲ ነንሕድኡ ይተሓጋገዝ። ምሻሎ ማዕረ ክንደይ ብፍላይ ኣብቲ ከተማታት ዓብዪ ከማን ቁሩብ እቲ ጥሜትን እቲ ገለን ቁሩብ ብርትዕ ዝበለ እምበረይ ኣብዚ ገጠራትን ገለን እንተኾይትካ እኮ ሰብ ጠምዩ ክሓድር እኮ ኣይፍቅዱን እዮም ገለ። ቀደም እኮ ብፍላይ ኣብዚ ዓድና፣ እንተ ናይ ካልእ ዓዲ እኮ ብዙሕ ፍልጦ የብለኝ፣ ግን ኣብ በዓል ኤርትራ እኮ ሰብ ኣብ ዓድኻ መጺካ ጠምየ እንተ ኢልካ እኮ ተዘይብሊዕካዮ እኮ ሓጢኣት እዩ ነይሩ። ወይን ከምዚ ገበን እኮ እዩ ነይሩ። ኣይፍቀድን እኮ። ሓደ ሰብ ጠምየ ኢሉ እንተመጺኡ ማዕረ ክንድዚ ዓይነት ባህልታት ኣለዉ። ምክብባር ኣሎ ብሰባት። ንእሽተይ ንዓቢ ክብሮ፣ ዓቢ ንንኣሽቱ የኽብር። ከምዚ ዓይነት ታሽሙ እዩ ዘለና ኣብኡ። ተረዲኹምኒ? እዚ ግን ከርእይዎ ይኽእሉን እዮም። ኣብዚ ዓዲ ብዛዕባ ባህሊ ናይ ኤርትራ ባህሊ ናይ ሱዳን፣ ባህሊ ናይ ኢትዮጵያ ገለ ጉዳዮም ኣይኮነን ክዛረቡ። በጀካ ሕማቕ ለሚኖም፣ ኣብ መንግስቶም ከምዚ ገይሮም፣ ስደተኛ ወፂኦም፣ ኣብ ባሕሪ ሞይቶም፣ ከምዚ ኢታት ግን ብሰከንድታት እዮም ዘምፅዎ። ተረዲኹምኒ? እቲ ፅቡቕ ከ፣ እቲ ሓደ ሰብ ጥራይ ዓዲ ምሉእ ክሕግዝ ከሎ፣ ብፍላይ ኣብዚ ሕጂ ዝግበር ዘሎ ብዛዕባ ሃገርካ፣ ገሊኹም ሲ 15 ዓመት ከይቋረፅኩም መዓልታዊ ሕማቕ ናይ ሃገርኩም ተዛሪብኩም። እዚ ነገራት እዚ ድማ ነቲ ሰብ የጨንቆ፣ ነብሱ ከም ዝጸልእ ገብሮ፣ ሃገሩ ከም ዝጸልእ ገብሮ ገለ ተዘይኮይኑ ረብሓ ትበሃል የብሉን። ርእስኻ ድኒኑ፣ ርእሱ ድኒኑ ክኸይድ፣ ንኽጭነቕን ኣብ ርእሱ ተኣማንነት ንኸጥፍእ እዩ ደኣ ዝገብር እምበረይ፣ ወላ ሓንቲ ጽቡቕ ነገር ዝመጽእ የለን፣ ጽቡቕ ነገር ዝስምዖ ሰብ የለን። ተረዲኹምኒ? ርእስኻ ድኒንካ ግን ፕራውድ ተዘይኮይንካ ብዛዕባ ነብስኻን ብሃገርካን ብሕብረተሰብካን ፕራውድ ተዘይኮይንካ፣ ወይ ድማ ማራ ሕቡን ተዘይኮይንካ፣ ነብስኻ ዘሕፍረካ ተኾይኑ ኣብ ህይወትካ ምንባር ትርጉም የብሉን። ተረዲኹምኒ? ባይ ዘ ወይ፣ እዚኣ ነይራ ቁሩብ ቀስ ኢልና ካልኣይ ካልእ ግዜ ከላይ ጽቡቅ ጌርና ክንኣትዎ ኢና፣ ገለ መለ ጽቡቅ ጌርና ክንሪኦ ክንፍትን ኢና። ናይ ሎማዓንቲ ግን እዚኣ ነይራ። ሰሰናዩ።